ገለ ካብአቶም ውን ኤርትራውያን ኣብ ትውሽጢ ሆቴል ጊዜ ጉዳይ ካልሆነ የቀይ ባህር ማህበረሰብ አባል መሆናችን የማይቀር ይሆናል። ናይ ጊዜ ጉዳይ ተዘይ ኮይኑ ለኹም ኣብ ዩጋንዳ ካምፓላ ዘጋጠመ ባርዕ ሓዊ ገለ ክፋላት ካብ ኢትዮጵያውያን ምስ ጸላእትና ወጊኖም ክዋጉኡና ፍትኑ ኣለዉ። ሰላም ከመይ ትኾኑ ጋይስ? ካፍ ኢሊሎ ማዓንቲ ካብ ዝተፈለየ ትሕዝቶ ተሚስና ኣለና ከም ትልሙድ ኣገዳሲ ዝኾነ ሓበሬታ ነግረኩም እየ። ሳሞ ዳታም ሳይጽንሑ ላይክ ምግባር ጀምረዋ። ሌትስ ጎ سجاس نيرو معناتها مجمع حبريتنا قدمت مال مشت بريزيدنت دونالد ترامب اب كابيتول هيل بايتو تهاجر مدار اسمعي نيرو كاو ويكا ازرابي زنبره كاو كنرينا مالتيو تمالي ب4 مغابيت بريزيدنت دونالد ترامب اب كابيتول هيل بايتو تهاجر مدار اسمعي نيرو حدا خبتي ازرابي زنبره نايت مدار خاني دونالد ترامب نزي اب سلتري وزلخم هصان امريكيتو كاب زهابو زرباي نيرو يزهابو مداري نيرو مالتي ترامب زتري وزلخم ود 14 عمت هصان بسنكي منشرو امرو ويكا برين كانسر بحكايم نحامو شوارح طراي كنبر تاريفو خمزلو قدم 6 عمت تنغيرو ويلو دحري ممدارو اخبينياتات كاب ومبرم تسيوم بتاقعيتا سنيو ترامب قصيلو از هصان مكونن بوليس وي بوليس اوفيسر كخون يحلم نيرو لوم دما بوغعي وكيل ابال كفلي سلاويكا law enforcement agent of secret service ኮይኑ ቃለ መሐላ ክፍጽም እዩ በመባል መደሩ ቀጽሉ ማለት እዩ to officially make you an agent of the United States Secret Service. ትራምፕ ነዘም ጸሉ ቀንድ ምክንያት ኣብ ስርዓት ሕክምና ኮሙን ኮርፖሬሽን ፋርማሲን ዘሎ ሱሩ ሰደደ ገበናት ናይታ ሃገር ንምርካብ ነይሩ ኣብ ካለ حبريታ ምስ ንኸይድ ኣብ ማእከላይ ባሕሪ ዝረድኦም ሲኢኖም ኣብ ሞት ኣለና ዝበሉ ስደተኛ ዝምልከት እዩ ማለት እዩ ኣብ ዝሓለፈ ወሕዳት መዓልታት ኣብ ዝተፈላለዩ ሶሻል ሚድያታት ብዛዕባ ዞም ኣብ ማእከላይ ባሕሪ ወይ ኣብ ማእከል ባሕሪ ዝረድኦም ሲኢኖም ኣብ ሞት ኣለና ብምባል ብናቶም ቪድዮ ዘርግሕዎ ከምኡን ዝተፈላለዩ ሶሻል ሚድያታት ውን ክዝርግሖ ዝቕነያ ቪድዮታት ነይሩ ማለት እዩ ብዙሓት ኤርትራውያን ከምኡን ኢትዮጵያውያን ዝርከብዎም ማለት እዩ ስለዚ ብዛዕባ እዚኦም ዝወፀ ሓበሬታ ኣሎ ኣብ ማእከል ባሕሪ ኣብ ኣፍ ሞት ዝጸንሑ ስደተኛታት ረድኤት መርከብ ረኺቦም ኣለዉ ዝብል ማለት እዩ እቶም ኣብ ማእከላይ ባሕሪ ኣብ ሓደገኛ ኩነታት ዝጸንሑ ቆልዑን ደቂ ኣንስትዮን ዝርከብዎም ኤርትራውያን ኢትዮጵያውያን ስደተኛታት ተረድኦም መርከብ ረኺቦም እዞም ኣብ ሊብያ ክሰግሩ ሓደጋ ምግልባጥ ጀልባ ዘጋጠሞም 32 ውጻእ መዓት ዝኾኑ ስደተኛታት ኣብቲ ኣብ ማእከል ባሕሪ ዝርከብ መደበር ጋዝ ተዓቂቦም ህጹጽ ረድኤት ክረኽቡ ክምሕጸኑ ዝቐነዩ እዮም ኣብቲ ብዙሓት ስደተኛታት ዘህለቐ ባሕሪ ህይወት ንምድሓን ዝተዋፈሩ ሲዎች ኢንተርናሽናል ዝተባህለ ማሕበር ግብረ ሰናይ ከም ዘሎ እቶም ስደተኛታት ትማሊ ምሸት ናብቲ ንምድሓን ስደተኛታት ዝተዋፈረት መርከብ ከም ዝተሰጋገሩ ተሓቢሩሎ ኣውሮራ ዝተባህለት መርከብና ነቶም 32 መደበር ጋዝ ዝጸንሑ ኣውጽያቶም ኣላ ሃገራት ህይወት ኣድሕን ዕሽሻ ብዝበላሉ ሕጂውን ሲቪላውያን ማሕበር ግደን ክጻወታ ተገዲደና ኣለዋ ይብል እቲ ትካል ኣብ ዘውጽኦ ሓበሬታ استري ور لهم سئلي اب زحلفه وحدات معلتات اتوم ايرتراوያን ኮሙን ኢትዮጵያውያን ዝርከብዎም ሓግዙና ብምባል ሩዱና ብምባል ዘርግሕዎ ቪድዮ ዝተወስደ ስእሊ እዩ ማለት እዩ ስለዚ ድሕሪኡ ድሕሪ ወሕዳት معلتات ነዚ ሓበሬታ እዚ ተኸቲሉ እዚ ናይ ግብረ ሰናይ ትካል ከውጾም ኪኢሉ ኣሎ ማለት እዩ ካዛ መርከብ እዚኣ ክትቅበሎም ኪኢላ ኣላ ማለት እዩ ይኹን እምበር ማሕበር ግብረ ሰናይ ሜዲተራን ኣብ ዘውጽኦ ሓበሬታ ሓደ ካብኣቶም ድሮ ሞይቱ ከም ዘሎን እቶም ንስክላ ካብ ሞት ዝድሓኑን ብክቱር ጥሜትን ኮሙን ቀዝሕን ተሰኒፎም ከም ዝረኸብዎም እዩ ዝጠቅስ ዘሎ ማለት እዩ ሓደ ካብኣቶም ድሮ ሞይቱሎ ዝበዝሑ ድማ ሓሚሞም ኣለዉ ማይ ይኹን መግቢ የብሎምን ንህቦ ብላ ባሕሪ ዝተቃልዑዮም ተወሳኺ ግዜ ክነጥፍ የብልናን ክብል ሰብ መዚ ኤውሮጳ ህጹጽ ደገፍ ብምግባር ንምድሓኖም ክጓዩ ፀዊዑ ነይሩ ማለት እዩ ናብ ካላ ሓበሬታ ምስ ንመጽእ ብዛዕባ ኢትዮጵያ ዝምልከት ኢትዮጵያ ብዝሕጂ እዋን ጉዳይ ባሕሪ ዝምልከት ከም ስራሕ እዩ ተታሒዙ ዘሎ በኢትዮጵያ ማለት እዩ ኣብ ዝሓለፈ ወሕዳት መዓልታት ዓድዋ መበል 129 ዓመቱ ይበዓል ነይሩ ኣብዚ ኸኒ ሚኒስትር ምክልኻል ናይ ኢትዮጵያ ነዚያ መልኪቱ ተዛረቦ እንታይ ኢሉ ዘሎ እስክንስማዕ ሀገራችን ከባህር በር የራቀችበትን ኢፍትሃዊ ሁኔታ በዓለም ማህበረሰብ ዘንድ ፍትሃዊ ጥያቄ መሆኑ ግንዛቤ ያገኘ እንዲመጣ አስችሎናል ኢትዮጵያ ተሓቱ ዘላ ብዛዕባ ጉዳይ ባሕሪ ዝምልከት ወይካ ኢትዮጵያ ባሕሪ ስለዘይብሎም ፍትሓውን ስለዘይኮነ ስለዚ ዝኸኒ ብዓለም ደረጃ ቅቡል ንኽኸውን ንኽሕሰበሎም እዩ ዝዛረብ ዘሎ ጊዜ ጉዳይ ካልሆነ የቀይ ባህር ማህበረሰብ አባል መሆናችን የማይቀር ይሆናል ናይ ጊዜ ጉዳይ ተዘይ ኮይኑ ናይ ቀይ ባህሪ አባላት መሆንና ይተርፍን እዩ ዘሎ ይህ የብሔራዊ ፍላጎታችን በሰላማዊ አኳኋን እንደሚሳካ ተስፋ
እናረጋለን። በሰላማዊ መንገድ ክኸውን ተስፋ ንገብር ይብላሉ። አሁን ያለው የውጊያ አውድ በጦር ሜዳ ጥይት ከሚተኮስበት ፍልሚያ በላቀ ሁኔታ በስነ ልቦና ጦርነት ወይም በሳይኮሎጂካል ዋርፌር ተቀናቃኝን ማዳከም ላይ ያተኮረ ነው። ኣብዚ ሕጂ እዋን ዘሎ ውግእ ከኣኒ ብስናይ እምራዊ ወይ ከኣኒ ኣብ ብጥይት ምትኳስ ዘይኮነ ናይ ስነ እምሮ ውግእ እዩ ዘሎ እዩ ዝብል ዘሎ። እዚ ብሓፈሻ ኣብዚ ጥቕልል ከነብሎ መበል 129 ናይ ዓድዋ በዓል ምክንያት ምግባር ናይ ኢትዮጵያ ሚኒስትሪ ምክልኻል እዩ ዝዛረብ ዘሎ ማለት እዩ። ኣብዚ ከኣኒ ተደጋጋሚ ክላዓል ፅናሕ ከዓ ብዛዕባ ኣፍ ደገ ባሕሪ ኢትዮጵያ ዝምልከት እዩ ማለት እዩ። ኣፍ ደገ ባሕሪ ኢትዮጵያ ክትረክብ ኣለዋ፣ ዓለም ክትሰምዓና ኣለዋ ይብል ኣሎ ማለት እዩ። ወይ ከዓ ፍትሓዊ ይኮነን ኣፍ ደገ ባሕሪ ኢትዮጵያ ዘይብላ ፍትሓዊ ይኮነን ክብል ፀኒሑ ኣባል ቀይሕ ባሕሪ ከም ትኸውን ከኣኒ ዘይተርፍ ምዃኑ እዩ ዝዛረብ ዘሎ ማለት እዩ። ከምኡውን ኢትዮጵያ ኣብዚ ሕጂ እዋን ኣብ ኩናት ከም ዘላ እቲ ኩናት ግን ናይ ስነ ኣእምራዊ ኩናት እዩ ብምባል እዩ ክገልፅ ፀኒሑ ማለት እዩ። ካልእ ብተወሳኺ እውን ገለ ክፋላት ካብ ኢትዮጵያውያን ምስ ፀላእትና ወጊኖም ክዋግኡና ፍትኑ ኣሎ ወይ ከዓ ምስ ፀላእቲ ዝወገኑ እውን ኣለው ብምባል እውን ነዚኦም እውን ደጊሙ ከልዕሎም ተራእዩ ማለት እዩ። ስለዚ ኣፍ ደገ ባሕሪ ወይ ከዓ ጉዳይ ቀይሕ ባሕሪ ኣብ ዝተፈላለዩ በዓላት ክኾኑ ክእል ካልእ ምክንያት ምግባር ከይተላዕለ ዝሓልፍ ዘሎ እቲ ሓደ ጉዳይ ኣፍ ደገ ባሕሪ ዝምልከት እዩ ማለት እዩ። ናብ ካልእ ከም ትሪእዎ ዘለኹም ኣብ ዩጋንዳ ካምፓላ ዘጋጠመ ባርዕ ሓዊ ዝምልከት እዩ ማለት እዩ። ኣብ ዩጋንዳ ካምፓላ ሳንራይዝ ዝተባሃለ ሆቴል ዘጋጠመ ባርዕ ሓዊ ከም ትሪእዎ ዘለኹም ሙሉእ ናይቲ ህንፃ እዩ ብባርዕ ክሽፈን ክኢሉ ማለት እዩ። ክሳብ ዝሕጂ እዋን ኣብ ሰብ ንብረትን ዘኸተሉ ዕንወት ኣይተገልፀን ዘሎ ግን ከቢድ ከም ዝኸውን እዩ ዝንገር ዘሎ ማለት እዩ። ገለ ካብኣቶም እውን ኤርትራውያን ኣብ ውሽጢ ሆቴል ወይ እውን ኣብቲ ከባቢ ህንፃ ካብ ዝነበሩ እውን ከም ዝደሓኑ ወይ እውን ካብቲ ሓዊ ክወፁ ከለው ዘርኢ ስእልታት እውን ነይሩ ማለት እዩ። ከም ትሪእዎ ዘለኹም ገለ ካብቶም ዝደሓኑ ኤርትራዊ ብምባል እዮም ዘርጊሖሞ ዘለዎ እዚ ቪድዮ። ስለዚ ሳብ ዝሕጂ እዋን ኣብ ሰብ ንብረትን ዘኸተሉ ዕንወት ብንጹር ኣይተገልፀን ዘሎ ከም ትሪእዎ ዘለኹም ግን እቲ ህንፃ ወይ እቲ ሆቴል ሙሉእ ሙሉእ ከም ዝዓነወ እዩ ዘርእየካ ማለት እዩ። ወይ ከዓ ውሽጡ ሙሉእ ሙሉእ ከም ዝነደደ ወይ ከዓ ሙሉእ ህንፃ ከም ዝነደደ እዩ ዘርእየካ ዘሎ ማለት እዩ። ገለ ካብዚ ዝደሓኑ ኤርትራውያን ከም ዘለውዎም እውን ከምዚ ክትሪእዎ ዝፀናሕኩም ስእሊ ይገልፅ ኣሎ ማለት እዩ። ህዝቢ ካምፓላ እውን ከም ትሪእዎ ዘለኹም ብዝተፈላለየ መንገዲ ሰብ ንኸድሕን እዩ ዝጓየ ነይሩ። ብዝተፈላለየ መንገዲ ናይቲ ህንፃ ብምእታው ካብቲ ውሽጢ ሰብ ከድሕኑ ይረኣዩ ነይሮም ማለት እዩ።